ተዋሒዶም ብሓንቲ ባንዴራ። ስሌናዮም ስሌኺ ስሌኻ ከይበሉ ዓደዩ ዓድኻ። ኤሪትሪያይ ዓደይ ዓድዞም ጀጋኑ ጸላእቶም ዘንብሩ። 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 ዓድና በጺሓ ዓደይ ዓዲ ጀጋኑ ዓደይ ዓዲ ጀጋኑ ዓደይ ዓድና በጺሓ ዓደይ ዓዲ ጀጋኑ ዓደይ ዓድና በጺሓ ዓደይ ዓዲ ጀጋኑ ዓደይ። እታ ዝዓደይ ዘይፈለጣ ተሎ ተባራበር ንዓንቓሕ በሎ። ለምለም ዓደይ ዘይረኣየ ተሎ ጀና እያ ሃፍታም ብተፈጥሮ። ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ። ስሌናዮም ስሌኺ ስሌኻ ከይበልወ ዓደዩ ዓድኻ። ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። ኣበዩ ዓድኻ ተበሉኺ ኤሪትራዊት በልዮም ሓደራኻ። እስራኤል፣ ግሪክን እዛ ሳይፕረስን ትራይፓርታይት ኣግሪመንት ገይረን ኣለዋ። ንምንቅስቃስ ናይ ቱርኪ ኣብቲ ከባቢ ናይ ኣፅዋር ምንቅስቃስ ናይ ገለ ናይ ገለ ሞኒተር ክገብራን ገለ ክብላን ዕንቅፋት ክፈጥራን፣ ናይ ማእከላይ ምብራቕ ሃገራት ብንግድን ብካልእ ምድግጋፍን ኣብ ናይ ስምምዕን እቲ ትሬድ ኣብ ምኽፋትን ዝኣተዎ ኣካይዳ እዩ ነይሩ ፀኒሑ ክሳብ ሕጂ። ናይ ውሽጦም ናይ SPLM እዚ ናይ ውሽጢ ባእስን ፍልልይን ብዙሕ ምጉጅጃልን ገለምለታትን ዝነበሮም ስለ ዝነበሩ ነዚ ጉዳይ እዚ ከዓ መፍትሒ ንምርካብ ከዓ እቲ ኣሬንጅመንት ናይ ስልጣን ከመይ ክኸውን ከም ዘለዎ ዘሰማምዕ መገዲ እዩ ተዋሂቦም ነይሩ። ኣብ ከባቢናን ኣብ ማእከላይ ምብራቕን ዘሎ ቅልውላው ዘተተሓሓዘ እንዳኾነ ብምኻዱ ካብቲ ዝነበሮ ሞር ኮምፕሌክስ እንዳኾነ ዝኸደ ኩነታት ስለ ዝኾነ ኩላህና ብጣዕሚ ብኣተኩሮ ክንጥምቶን ክንሪኦን ነቲ ጉዳይ ክንርድኦን ክንፍትን ይግባእ ማለት እዩ። ኤርትራ ንዝሓለፋ 25 ዓመት ዝበለተን ማዕቀብ፣ በይናዊ ማዕቀብ፣ ተነጽሎ፣ ዕጽዋን ክባን ንሓደ ሃገር ንሓደ ህዝቢ ፍታሕ ከም ዘይኮነ፣ እቲ ሓደ ነቲ ሓደ ኣውዲቑ ናይ ምንባር ወይ ናይ ምሕላፍ መስርሕ ምዃኑ ብዝተፈላለየ መልክዕ መንግስትና ገልጾ ነይሩ። ሕጂ ድማ ብፓርላማ እንግሊዝ፣ ፓርላማ ጀርመን፣ ፓርላማ ኖርወይ፣ ፓርላማ ሽወደን፣ ዳርጋ ነፍሲ ወከፎም በዓል ዴንማርክ፣ ጥልያን፣ ስጋዕ ዝተፈላለየ ናይ ዲፕሎማሲ ከምኡ ድማ ቁጠባዊ ዝምድናታት ናብ ምብታኽ ዝዓይነቱ ግብረ መልሲ ሂበን ኣለዋ። ዋላ 100 ካብ 100 ኣይተግበር እሞ። ነዞም ኩሎም ኣብኡ ዘለዉ ስደተኛታት ሓቒፉ መሊሱ እዩ ደልዲሉ እምበር ምንም ጉድኣት ከምፅእሉ ከም ዘይክእሉ ርዱእ እዩ። ግን እቲ ኦፕቲክ ኩሉ ሳዕ የድሊ። ኣብ ከምዚ ወጥሪ ኩነታት ክትኣቱ ከለኻ ሓደ እንታይ ሽሙ ተብል። ስለዚ ንግዚኡ ዝግበር ዓበድበድ እዩ። ኣሜሪካ ብዙሕ ኮንፊውዥን ፈጢሩ ኣሎ ኣብ ውሽጢ እቶም ኣሜሪካውያን ንባዕላቶም። ቀዳምነት እቶም ኣዘዝቲ እውን they are not quite sure ኣየናይ ስጉምቲ ዳሕራይ የሕትቶምን። ብካልኣይ ደረጃ ከዓ ፖሊሲ ዝበሃል ኦሪየንቴሽን ስለ ዘይብሎም ኮምፕሊትሊ ሎስት እዮም። ቃል ብቃሉ እዚ ዝግበር ዘሎ ምስ ምምፃእ ትራምፕ ህላወ ናይ እስራኤል ኣብዚ ዞባ እዚ ከም ዘሎ ንምምሳል ወይ ድማ ንከህልው ኣሰር ስምብራቱ ምግዳፍ። ታንክ ዩ ኣምባሳደር። ትንክፍ ኣቢካ መረጋገፂ ድማ ሓቀኛ ትንታነ ናይ ክቡር ፕረዚደንት ኢሳያስ ኣፈወርቂ ኣምፂና። ወልካም ባክ ኣምባሳደር። ማይ ዘየስተኸ ጋሻና ክብሉ ፀኒሖም እሞ ተባእሰና ኣለካ መፂኻ። የቐኒየለይ። እቶም ስለ መሰል ዝፈልጡ የቐኒየለይ። ኤኒወይ፣ ልክዕ እዩ። እታ ትንታነ ኣቐዲማ እውን ተዘሪባ እያ። ከምቲ ኩላህና ከዓ እንፈልጦ ከዓ ፕሬዚደንት ኢንተርቪው ክገብር ከሎ ደንጉና እዩ ኢና እንርድኦ መብዛሕትና። እዚ ዝኾነሉ ምኽንያት እሱ ብደቂቑ ነቲ ብምሉኡ ኩነታት ስለ ዝከታተሎን ኣቐዲሙ ከዓ ክመፅእ ዝኽእል ብሽርክነት ይኹን ብካልእ ኣቃውማ ይኹን ኦር ኢቨን ሳደን ኢንትረስት ከይተረፈ እንታይ ክኸውን ይኽእል እዩ ብምባል ንዑ መልሲ ዝኸውን ናይ ውሽጢ ምድላው ምግባር በዚ ኤርትራ ብጣዕሚ ፍልጥቲ እያ። ስለዚ ልክዕ እዩ። ሶ ጎይንግ ባክ ናብቲ እንታይ ሽሙ እቲ ኣሰላልፋ ካብ ሜዲትሬንያን ባሕሪ እዩ ዝጅምር። ሜዲትሬንያን ባሕሪ እስራኤል፣ ግሪክን እዛ ሳይፕረስን ትራይፓርታይት ኣግሪመንት ገይረን ኣለዋ። ምንቅስቃስ ናይ ቱርኪ ኣብቲ ከባቢ ናይ ኣፅዋር ምንቅስቃስ ናይ ገለ ሞኒተር ክገብራን ገለ ክብላን ዕንቅፋት ክፈጥራን። እዚ ሕጂ ንቱርኪ ኣብ ኣዝዩ ከቢድ ኩነታት ኣትይዋ ኣሎ። ቅድሚ ሕጂ ቱርክን ግብፅን ራይቭለሪ ናይ ሓድሕደን ዝነበረን ብዙሕ ምስምማዕ ዘይነበረን ሓይልታት እየን። ሕጂ ግን ናብ ምስምማዕ ገፀን ይመፃ ኣለዋ። ገለ ክፋላት እዚ መንግስቲ ናይ ሊብያ እውን ምስኣቶም ኣትዩ ኣሎ ኣብዚ ጉዳይ እዚ። ስለዚ ነዚ ብእስራኤልን ብዕማራትን ብተዘዋዋሪ መገዲ ብድሕሪት ንሱዳን ብሕልፊ ንዳዕም ኣልሰሪዕ ዝወሃብ ሓገዛት ኣብ ምዕፃው ዓብዪ ተራ ይፃወታ ኣለዋ። ፕላስ ከዓ ብመገዲ ሶማሊላንድ ክመፅእ ዝተሓስበ ምስ ናይ እስራኤል ፍልጠት ምሃብ ንሶማሊላንድ ብዙሓት ሃገራት ካልኦትን ክስዕባ እየን ከምኡ ዝብል ግምት እዩ ነይሮም። ግን ክሳብ ሕጂ ኣብ ከምኡ ዝተኣተወ ኣይኮነን። ኩሉ ተረዲእዎ ኣሎ፣ ኩሉ ርእይዎ ኣሎ። ብሸነኽ ኣፍሪካን ዩኒየን ኣብዚ ጉዳይ እዚ እውን ዝተዋህበ ተሪር ዝኾነ እንታይ ሽሙ ከም ናይ ጅቡቲ መግለፂ ገይሮም ከቕርብዎ ፈቲኖም። ምክንያቱ እቲ ዋና ፀሓፊ ናይ ኣፍሪካን ዩኒየን ኣብ ሰዓት እዚ ናይ ጅቡቲ ወፃኢ ጉዳይ ዝነበረ ስለ ዝኾነ ከምዚ ናይ ውልቂ ነገር ከምስልዎ ግን ሪሊ ናብ ከምኡ ደረጃ ዝኸይድ የለን። ብሸነኽ ኣፍሪካ እውን ስግኣት ስለ ዘለዎ ናይዚ ከምዚ ዓይነት ኣፈላልጣ ናይ ሓደስቲ ሃገራት ኣብ ውሽጢ ኩለን ሃገራት ናይ ኣፍሪካ ክፈጥሮ ዝኽእል ፅልዋ እውን እንታይ ዓይነት ከም ዝኾነ ስለ ዝርድአን ኣይሰዓብኦን። ግን እቲ ሓሳብ እቲ ኢሹ ኣብቲ ቁርቁስ ኣብዚ ከባቢ ናብ ዝፍጠር ሓደ ካልእ ተወሳኺ ዳይናሚክ ሂቦ። ካልእ ኣብ ውሽጢ እቲ ዞባ ዘሎ ኣብ መንጎ ብሕልፊ ስዑድን ኢማራትን ዝተረኣየ ኣብ የመን ኩነታት እዩ። ብኡ ቀፂሉ ከዓ ሕጂ ብዛዕባ ሱዳን እውን ስዑዲ ተሪር መግለፅታት ገለ ትህብ ኣላ። እዚ ዝግበር ዘሎ ጠጠው ክብል ኣሎ፣ እዚ ሓገዛት ድሕሪ ማዕፆ እንዳሃብካ ነቲ ኩናት ምቕፃል ጠጠው ክብል ኣሎ ናብ ዝብል መርገፂ ወሲዳ ኣላ። ብሓፂሩ ስዑድያ ካብቲ ደቂሳቶ ዝነበረት እንታይ ሽሙ ተበራቢራ ኣላ ክንብል ንኽእል ኢና ኣብ ሰዓት እዚ። እዚ ፅቡቅ እዩ። ኢናዝማች እዚ ናይ ስዑዲ እቲ ከባቢ ኣብቲ ክሕመስ ከሎ ሱቕ ኢልካ ካብ ምርኣይ ነቶም ፍልስጤማውያን ዝኸውን ንፁር ዝኾነ መርገፂ ካብ ዘይምውሳድ ንነዊሕ ግዜ ዝፈጠረሎም ናይ ባዕሎም ዕንቅፋታት ነይሩ። ሕጂ ግን ካብኡ ግን እንዳነቕሑ ክኸዱ ክእሉ ኣለዎም። ብካልእ ሸነኽ ናይ ኢራን ጉዳይ እዩ። ኢራን ኣብ ሰዓት እዚ ኣብ ተሪር ናይ ወተሃደራዊ ምፍጣጥ ኣትያ ስለ ዘላ ካብቲ ፀወታ ንግዚኡ ወፂኣ እያ ዘላ። ቅድሚ ሕጂ ምስ እስራኤል ዝተገብረ ውግእ እውን ብዙሕ ናይ ዌስት ተንተንቲ ኢራን ከም ተሰዓረት ከቕርቡ ፈቲኖም፣ ግን እቲ ሓቂ ግን እሱ ኣይነበረን። እቲ ሓቂ ዝነበረ ኣክቹሊ ናይ ኢራን መልሰ ተግባር ብጣዕሚ ተሪር ምንባሩን ካብቲ ንሳቶም ቅድሚ ሕጂ ኣሰስ ዝገብሮ ዝነበሩ ንላዕሊ ከም ዝፀንሖምን ሓደገኛ ሓይሊ ከም ዝኾነን ተረዲኦም ኣለዉ። ስለዚ እቲ ዩዥሊ ንሳቶም መንግስታት ኣብ ምግምጣል ብውሽጢ ናይ ንህዝቢ ዕግርግር ምፍጣር ገለ ኣብኡ ተካሓንዎ ክእለት ስለ ዘለዎም በዓል CIA ነቲ ህዝቢ የለዓዒሎም ኣብቲ ውሽጢ ኢራን ህዝባዊ ናዕቢ ከም ዝለዓል ገይሮም፣ ግን እሱ እውን ንባዕሉ ሕጂ እንዳደኸመ ከይድ ኣሎ። ምክንያቱ እቲ ኣጀንዳ ነበር እቲ ህዝቢ ኣይኮነን። እቲ ኣጀንዳ ኩሉ ሳዕ መንግስቲ ምልዋጥ እዩ። ሕጂ ኣሜሪካ ከዓ ምስ ክዋግእዎም ብቐሊሉ ክወፅኦ ከም ዘይኽእሉ ስለተረድኦም እቲ ኩሉ ታህዲድ፣ እቲ ኩሉ መራኽብን እቲ ኩሉ ሓይልን ናብኡ ኣግዒዝናዮ ገለ ዝብልዎ ዝነበሩ ብኸምኡ ኣይቐጸሉን፣ ኣብ ዝርርብ ኣትዮም ኣለዉ። ስለዚ ንግዚኡ ኢራን is preoccupied ኮይና ኣላ በዚ ጉዳያት እዚ። ግን ድሕሪ እቲ ናይ እስራኤልን ናይ ኢራንን ኩናት እቲ ዳይሬክሽን ናይ ኢራን ዝነበረ ምስቶም ናይ ጎልፍ ካውንስል ዝበሃሉ ናይ ማእከላይ ምብራቕ ሃገራት ብንግድን ብካልእ ምድግጋፍን ኣብ ናይ ስምምዕን እቲ ትሬድ ኣብ ምኽፋትን ዝኣተወ ኣካይዳ እዩ ነይሩ ጸኒሑ ክሳብ ሕጂ። ስለዚ እዚ በቲ ናይ ኣብርሃም ኣኮርድ ከምቲ ዓንተወይ ዝበልክዎ ዘይድለይ ጉዳይ ስለ ዝነበረ ንኢራን ኒውትራላይዝ ኣብ ምግባር እዩ ተኣትዩ ዘሎ። ካልእ እቲ ሱዳን ብጣዕሚ ብጣዕሚ ቅልጡፍ ዝኾነ ለውጥታት ኢና ንርኢ ዘለና ኣብ ሱዳን። ብሕልፊ ብሕልፊ ካብቲ ኣብ ውሽጢ ዝግበር ዘሎ ኩናት፣ እቲ መንግስቲ ዝገብሮ ዘሎ ወተሃደራዊ ምድፋእ ኣብ ብዙሕ ከባቢታት ኣብቲ ብሱዳን ዙርያ ዘሎ ኩነታት እዩ ሞር ኢንትረስቲንግ ዝኾነ። በቲ መገዲ ናይ ሊብያ ዝኣቱ ዝነበረ ኣፅዋርን ደገፍን ሕጂ በዓል ቱርክን ግብፅን ነቶም ካልኦትን ቻዱን ከይተረፉ ኣብቲ ጉዳይ ኣትዮም ጠጠው ከብልዎ ስለ ይፍትኑ ዘለዉ እቲ መገዲ ተዓፂዎም ስለ ዘሎ፣ ብካልኣይ ደረጃ ኸ ሶማል ንዕማራት ከም ዝወፁ ስለ ዝገበረቶም በዓል ቦሳሶ ዝነበሮም ኣክሰስ ስኢኖም ስለ ዘለዉ ሕጂ ካብ ኢትዮጵያ ብመገዲ ደቡብ ሱዳን ጌርካ ናብ ሱዳን ናይ ምእታው ኩነታት ንምፍጣር ብዙሕ ላዕልን ታሕትን ክበሃል ይቐንዩ። በዚ መሰረት ኣብ ጥቓ ዶብ ናይ ሱዳን ኢትዮጵያን ብደገፍ ናይ ዕማራት ዓብዪ ሰንተር፣ ሎጂስቲክ ሰንተር ን ትሬኒንግ ሰንተር ገይሮም ካብቲ ደቡብ ሱዳን ዝመፁ ዋይት ኣርሚ ዝብልዎም ኣለዉ፣ ደቂ ኑዌር ሚሊሻ፣ ንዓታቶም እንዳኸተቡ ናብቲ ኩናት ንምእታው ብዙሕ ላዕልን ታሕትን ይበሃል ኣሎ። ብዙሓት ትሬን ዝግበሩ ደቡብ ሱዳናውያን፣ ሱዳናውያን ወሲካ ንዳዕመል ሰሪዕ ሓይሊ ክኾኑ ዝኽእሉ ነቲ ኩናት ናብ ዝገፁ ንምቕራብ ከም ዝከኣል ዝግበር ብዙሕ ላዕልን ታሕትን ኣሎ። ነዚታት ከዓ ንምሽፋን ብመገዲ ኢትዮጵያ ብተኸታታሊ ኣብ ልዕሊ ኤርትራ ዝግበር ዘሎ ናይ ሚድያ ካምፔይን፣ ናይ ኣኼባ ካምፔይን፣ ናይቲ ኣንቶይ ንገልፆ ዝነበርና ካምፔይን ነዚታት ከም ዝሽፈን ይገብሮ ስለ ዘሎ፣ እቲ ግንባር ሕጂ ናብዚ እዩ ዜሩ ዘሎ፣ ናብ ኢትዮጵያ እዩ ዜሩ ዘሎ ማለት እዩ። ስለዚ ናብ ኢትዮጵያ ዝኾነ ነገር ከምዚ ዓይነት ኣብ ዝዘወረሉ እዋን ከዓ ከምቲ ንፈልጦ ንዓና ንኤርትራ ከዓ ኩሉ ሳዕ መሊስካ ኣብ ተጠንቀቕ ኣብ ምእታው ዘግድድ ኩነታት እናተፈጥረ ይኸይድ ኣሎ። ከምቲ ዓንቶይ ዝገለፅክዎ ንኩናት ቀጥታ ፊት ንፊት ዘሎ ተኽእሎ ኣዝዩ ፀቢብ እዩ። ግን እቲ ፀቢብ ተኽእሎ ከዓ ብናይ ፅላለ እውን ክመፅእ ስለ ዝኽእል ከዓ እቲ ምድላው ከዓ ወሳኒ እዩ። But anyway እዚ ኩነታትና ይሕመስ እዩ ዘሎ። ኣብ ውሽጢ ደቡብ ሱዳን ንባዕሉ እውን ኣብዚ ሰዓት እዚ ከቢድ ዝኾነ ናይ ውሽጣዊ ናዕቢ ይካየድ ኣሎ። ቅድሚ ሕጂ እቲ ንዕርቂ ተባሂሉ ዝቐረበ ውዕላት ተሰማምዕዎ ኣፍሪስዎ እቲ መንግስቲ። ነቲ ምክትሉ ዝነበረ ማሻር ኣሲርዎ ናብ ቤት ፍርዲ ኣቕሪብዎ ብናይ መንግስቲ ምግምጣልን ብናይ ሰብኣዊ መሰል ምግሃስን ገለን ኢሉ ከሲስዎ ኮለል የብሎ ኣሎ። እንደገና ከዓ እቲ ናይ ሰላም ጉዳይ ከም ብሓድሽ ተላዒሉ ኣሎ። ሕጂ እቲ ናይ ሰላም ስምምዕ ዝነበረ ክልተ ቀንዲ ነገራት ዝነበሮ ብዙሓት እየን እተን ዝተሰማምዕወን ነጥብታት፣ ግን እተን ክልተ ቀንዲ ሓደ ምርጫ ክግበር እዩ። ምክንያቱ ደቡብ ሱዳን ነፃ ካብ ትወፅእ ኣትሒዙ ካብ 2013 ምርጫ ኣይተገብረን፣ ምርጫ ክግበር ኣለዎ ዝበሃል ኩነታት እዩ ዘሎ። ብካልኣይ ደረጃ ከዓ ናይ ውሽጦም ናይ SPLM እዚ ናይ ውሽጢ ባእስን ፍልልይን ብዙሕ ምጉጅጃልን ገለምለታትን ዝነበሮም ስለ ዝነበሩ ነዚ ጉዳይ እዚ ከዓ መፍትሒ ንምርካብ ከዓ እቲ ኣሬንጅመንት ናይ ስልጣን ከመይ ክኸውን ከም ዘለዎ ዘሰማምዕ መገዲ እዩ ተዋሂቦም ነይሩ። ሕጂ ነቲ ምርጫ እውን ሕራይ ኢሎም ስለ ዝነበሩ ነቲ ምርጫ ዘካየድ ኮንስቲቱሽን እውን ክፅሕፉ ነቲ ምርጫ ሕጊ እውን ከውፅኡ ስለ ዝነበሮም እዚታት ሙሉኡ ዲሌይ ገይሩ እቲ ሰብኣይ ስልጣን ኣብ ምግባት እዩ ኣትዩ ዘሎ። ናይ UN ፒስኪፒንግ ሚሽን ኣብቲ ደቡብ ሱዳን መጀመርያ ኣትሒዙ ዝኣተወ ማለት ብጣዕሚ ክሊር ዝኾነ ሚሽን ሒዙ ኣይኮነን ኣትዩ። ደቡብ ሱዳን ነፃ ክትወፅእ ከላ ረፈረንደም ክተካየድ፣ ረፈረንደም ኣካይዳ እንደገና እቲ ህዝቢ ከዓ እንታይ ሽሙ ምርጫ ክገብር ገለ እዩ ዝብል። ሕጂ ነዚ እንድሕር ነይሩ ኮይኑ ከሳልጥ ኣትዩ እቲ ናይ UN ሓይሊ፣ ቀዳምነት ፒስ ኪፒንግ ዝበሃለሉ ምክንያት ኣይነበረን። ምክንያቱ ክልተ ሃገራት ተጋጨዋ ስለ ዘይነበራ እቲ ደዚግኔሽን ናይቲ ሽም ልክዕ ኣይነበረን። ብካልኣይ ደረጃ ከዓ ካልእ ሚሽን ሒዙ ከዓ ነቲ ሃገር ዝኸውን ሚሽን ሒዙ ስለ ዘይመፀ እቲ ዝግባእ ኣሳልጦ ክግበር ኣይተኸኣለን። ከምቲ ዝርአናዮ ሕጂ ዋጋ ደይብሉ ብዙሕ ገንዘብ ዘጥፍእ ሓይሊ ኮይኑ ክሳብ ሕጂ ፀኒሑ ኣሎ። ሕጂ ከዓ ብባጀትን ብካልእን ተታሒዙ ተዋጢሩ ስለ ዘሎ ናይ ምውፃእ ናይ ምንካይ ናይ ገለ ዘረባ እዮም ኣትዮም ዘለዉ ሕጂ። ስለዚ ፌልድ ዝኾነ እንታይ ሽሙ እዩ። ምክንያቱ ከምቲ ኩላህና እንፈልጦ ናይ ደቡብ ሱዳን ቃልሲ ብታሪኹ እንታይ ዓይነት እዩ ዝመስል ነይሩ። እቲ ቃልሲ ናይ መሰል ናይ ማዕርነት ቃልሲ እዩ ነይሩ። ናይ ናፅነት ቃልሲ ዝበሃል ነገር ክሊር ዝኾነ እንታይ ሽሙ ኣይነበሮን። ፕላስ ከዓ ክፍጠር ከሎ ሱዳንን ደቡብ ሱዳንን ከም ሓደ ሃገር ኮይኖም እዮም ተፈጢሮም በቲ ሃገራት ክፍጠራ ከለዋ ዝነበረ። ስለዚ ንክልቲአን ዝመቃቀል ወይ ክልተ ሃገራት ዘፍጥር ኩነታት ኣይነበረን። ግን እዚ ብምሉኡ ሸርሒ ስለ ዝነበረ ነታ ሱዳን ኣብ ክልተ ምስባራ፣ ሱዳን ኣብ ክልተ ሰባቢርካ ሕንፍሽፍሽ ኣእቲኻ ክትቆፃፀራ ምድላይ ዝብል እታ ዓበይቲ ካልእ ዕላማታት ገለ ስለ ዝነበሩ ግዳይ እዮም ኮይኖም ዘለዉ ናይዚ ብምሉኡ ደቡብ ሱዳን። ሕጂ ነዚ ግዳይነት ናቶም ንሕና እውን ከም ሃገር ብኸመይ ንሪኦ፣ እንታይ ዓይነት ኣካይዳ ክህልወና ኣሎ ክሕሰበሉ ዘለዎ መገዲ እዩ። ብካልእ ደረጃ ከዓ ኣብዚ ከባቢና ከዓ ናይዚ ከባቢ ናይ ምትሕብባርን ናይ ምድግጋፍን እንታይ ሽሙ ኢንስቲቱሽን ክኸውን ተባሂሉ ዝቆመ ኢጋድ እዩ ነይሩ። ከምቲ ኩላህና ንፈልጦ ኢጋድ ካብ ዝምስረት ኣትሒዙ ቀልጢፉ ሃይጃክድ ኮይኑ ብኢትዮጵያ እቲ ዝግብኦ ስራሕ ከማልእ ኣይከኣለን። እቲ ደቡብ ሱዳን ናፅነታ ክትወስድ ዝበሃል ናይ CPA ኣግሪመንት ክግበር ከሎ ብመገዲ ኢጋድ ከም ዝግበር እዩ ተገይሩ። ኣብኡ እውን ቅድሚ ሽዑ እውን ኤርትራ ተቃዊማቶ ከም ዝነበረት ይዝከር። እቲ ኣካይዳ ልክዕ ኣይኮነን ኢላ፣ ደሓር ብድሕሪኡ ከዓ ከይደንጎየ ከዓ እንደገና ሰራዊት ኢትዮጵያ ንሶማል ስለ ዝወረረ፣ እምበኣር እዚ ኢጋድ ዝበሃል ዘሎ ኣብዚ ኮፍ ኢልና ነንሓድሕድና ክንዋረድ፣ ነንሓድሕድና ሃገራት ክንመቃቅል ገለ ክንብል እንድሕር ጠጠው ዘየብለና ተኮይኑ እንታይ ዋግኡ ብዝብል ቅድሚ ሕጂ ኤርትራ ንኢጋድ ገዲፋ ወፅያ ነይራ እያ። እንደገና ከዓ ሕጂ ከዓ ካልኣይ ግዜ ከዓ እንደገና ኣቲና። ሕጂ እውን እንተኮይኑ ተመሳሳሊ ዝኾነ ፍሽለት ናይ ኢጋድ ኣብ ልዕሊ ሱዳን ንካልኣይ ግዜ ተፈፂሙ። እንደገና ከዓ ኣብ ልዕሊ ደቡብ ሱዳን እውን ተመሳሳሊ ዝኾነ ፍሽለት ኣርእዩ። ስለዚ ኤርትራ ወፂኣ ኣላ። ሱዳን እውን ኣደስኪላቶ ኣላ እቲ ኣባልነታ ኣብ ኢጋድ። እዚ ኢጋድ እንታይ እዩ ዝገብር፣ እንታይ ይሰርሕ ዝበሃል ሕቶ ንባዕሉ ነቲ ኣብ ደቡብ ሱዳን ተፈጢሩ ዘሎ ኩነታት ምንም ነገር ክገብር ከም ዘይክእል ንሪኦ ኣለና። ሕጂ ኣብዚ ሌተስት መንሽማ ኬንያ ነቲ ቅድሚ ሕጂ ጀሚራቶ ዝነበረት ናይ ዕርቂ ዝርርብ ክጅምር ኢላ ተንቀሳቒሳ ኣላ። ኦልሬዲ ግን እሱ እውን ይፈሽል እዩ ዘሎ። ስለዚ እቲ ክራይሲስ ናይ ደቡብ ሱዳን ናብ ጥርዚ ገፁ ይኸይድ ኣሎ። ዓብዪ ውግእ ሕድሕድ እንድሕር ተጀሚሩ መወዳእታ ዘይብሉ ውግእ ሕድሕድ ክኸውን ኣብ ደቡብ ሱዳን። ስለዚ እዚ ነቲ ዞባና ክረኽቦ ዝኽእል ቅሳነትን ክረኽቦ ዝግባእ መስተንፈሲ ግዜን መሊሱ ነብሱ ክሃንፅን ናብ ዕቱብ ዝኾነ ናይ ምድግጋፍ ናይ ኢንተግሬትድ ዝኾነ ኢኮኖሚ ምኻድን ዓበይቲ ዕንቅፋታት ካብ ዝፈጥሩ ጉዳያት ሓደ ናይ ደቡብ ሱዳን እዩ። ስለዚ እዚ እዩ እቲ ኣብ ከባቢናን ኣብ ማእከላይ ምብራቕን ዘሎ ቅልውላው ዘተተሓሓዘ እንዳኾነ ብምኻዱ ካብቲ ዝነበሮ ሞር ኮምፕሌክስ እንዳኾነ ዝኸደ ኩነታት ስለ ዝኾነ ኩላህና ብጣዕሚ ብኣተኩሮ ክንጥምቶን ክንሪኦን ነቲ ጉዳይ ክንርድኦን ክንፍትን ይግባእ ማለት እዩ። ታንክ ዩ ኣምባሳደር። ነዘን ትብለን ዘለኻ ብምሉአን ብቪድዮ ዝተሰነየ መርትዖታት፣ መግለፂታት፣ ብዝተፈላለዩ መራሕቲ ድዮም ተንተንቲ ድዮም ሚኒስትራት ድዮም ዝተዋሃበ መልሲ ኣሎ። መልሲ ጥራሕ ኣይኮነሲ ብሸነኽ መንግስቲ ኤርትራ ከምኡ ድማ ከምዚ ከማኹም ኣምባሳደራት ድዮም ወከልቲ ድዮም ገለ ድዮም ዝተፈላለዩ ኣካላት ዝገልፅዎ ምስቲ ናይ ኤርትራ ኣካይዳን ፖለቲካ መስመር ኣይዲዮሎጂ ዝሳነ እዩ። እዚ ሕጂ ፀፀኒሑ ዝረአ ዝመፅእ ዘሎ እሞ ንግዜ ንምቁጣብ ግን እተን ቪድዮታት ብዙሕ ከፃውተና ኣይደልን እየ። ካብቲ ከባቢና ማእከላይ ምብራቅ ኣፍሪካ ውፅእ ኢልና ናብዚ ኣሜሪካ ክንመፅእ ኢና እሞኒ ኣብ ኣሜሪካ ኩነታት ዓለምና ምስ ናይ ዘይርጉእ ወይ ከዓ ርቡፅ ኩነታት ኣካይዳ ፕረዚደንት ዶናልድ ትራምፕ ኣሜሪካ ብዓቢኣ ኣብ ቁጠባኣን ኣብ ሰላማዊ ርግኣታን ዘሎ ሕንፍሽፍሽ እዚ ኢልካ ዝግለፅ ኣይኮነን። ብፍላይ እዛ ዘለኽዋ ኣነ ከተማ ሚኒሶታ ምናልባት ሕጂ ቁሩብ ተለይ ብመጠኑ ነኪሎ። እዚ ጉዳይ እዚ ግን ካብኡ ሓሊፉ ወፂኡ ንኣፍሪካ ከምኡ ድማኒ ንኣውሮፓ ኣዝዩ ናብ ዝጎድእ ኩነታት ይኸይድ ኣሎ። ኣውሮፓውያን ዝገብርዎ ዘለዉ ግብረ መልሲ እውን ንርኢ ኣለና። ግብረ መልሶም ብትኽክል ኤግዛክትሊ ወላ ሓንቲ ምጉዳልን ምዕባይን ብዘይብሉ ዓይነት መልክዕ ኤርትራ ንዝሓለፋ 25 ዓመት ዝበለተን ማዕቀብ፣ በይናዊ ማዕቀብ፣ ተነፅሎ፣ ዕፅዋን ክባን ንሓደ ሃገር ንሓደ ህዝቢ ፍታሕ ከም ዘይኮነ፣ እቲ ሓደ ነቲ ሓደ ኣውዲቑ ናይ ምንባር ወይ ናይ ምሕላፍ መስርሕ ምዃኑ ብዝተፈላለየ መልክዕ መንግስትና ገልፆ ነይሩ። ሕጂ ድማኒ ብፓርላማ እንግሊዝ፣ ፓርላማ ጀርመን፣ ፓርላማ ኖርወይ፣ ፓርላማ ሽወደን፣ ዳርጋ ነፍሲ ወከፎም በዓል ዴንማርክ፣ ጣልያን ስጋዕ ዝተፈላለየ ናይ ዲፕሎማሲ ከምኡ ድማ ቁጠባዊ ዝምድናታት ናብ ምብታኽ ዝዓይነቱ ግብረ መልሲ ሂበን ኣለዋ። ዋላ 100% ኣይተግበር እሞ እዚ ብኸመይ ንከባቢና ድዩ ንዓለምና ድዩ ክፀልዋ ክእል? ብፍላይ እተን ሃገራት ዝሕምሳ ዝነበራ ሃገራት ኣውሮፓ ዘለካ ርእይቶ ወስተበርካልና ንእግረ መገድኻ። ታንክ ዩ። ያ፣ እንታይ መስለካ፣ ብሕልፊ ኣውሮፓውያን ኣብ ዝምልከት፣ ወላ እውን እቶም ጎረባብቲ ናይ ኣሜሪካ ዝኾና በዓል ካናዳ ገለ እውን ተሪእኻ፣ እቲ ኣብ ሚድያ ክቐርብ ከሎ ዘሎ ሆሆታ፣ ምናልባት ነቲ ሲምፕል ዝኾነ ፋክት ከስሕተና ይኽእል ይኸውን እዩ። እቲ ሲምፕል ፋክት እንታይ እዩ? እዚኣቶም ብሓባር ተወዳዲቦም፣ ተኣሳሲሮም፣ ተጠናኒጎም ነቲ ሄጀሞኒ ኣብ ዓለም ብሕልፊ ናይቲ ኢኮኖሚክ ሄጀሞኒ ተቆፃፂሮም ዝፀንሑ ናይ ሌብነት ናይ ሽርክነት፣ ናይ ሌብነት ሽርክነት ሒዞም ክኸዱ ዝፀንሑ ዓምፀፅቲ ሓይልታት እዮም። ሕጂ ኣብቲ ውሽጦም ዝኣቱ ዕግርግር ምናልባት ኣብ ግዜና ስለ ዘርከበ ሕጂ ብሕልፊ ከዓ እቶም ኣሜሪካውያን ከዓ ኣብ ኣሜሪካውን ትሪእዎ ስለ ዘለኹም ከምቲ ዝበልካዮ ሰራዊት ኣብ ገዛውትኹም መፂኡ ገለ የሰናብዶ ይህሉ ኸውን እዩ እምበር፣ ቅድሚ ሕጂ ዝተኻየዳ ክልተ ዓበይቲ ናይ ዓለም ኩናት ዝብልዎም፣ ቀዳማይን ካልኣይን፣ ኣብኡ ደረጃ እውን በፂሖም ዝነበሩ ሓይልታት እዮም እዚኣቶም። ሕጂ እቲ ፍክክር፣ እቲ ኢንትረስት፣ እቲ ገለ ኣብ ከምኡ ክበላላዕ ከሎ ኩሉ ሳዕ ናብ ከምኡ ዓይነት ጥርዚ ይኸዱ እዮም። ሶ እዚ እውን ካብ ዝተፈለየ ኣይኮነን። ናይ ሕጂ ቁሩብ ፍልይ ዘብሎ ነገር እንታይ እዩ? ብዓብዩ እቲ ብሎክ እቲ ከምቲ ናይ ቀደም ኮምፕሊት ኮንትሮል ናይ ኢኮኖሚ ኣብ ልዕሊ ዓለም ዝነበሮ ኣይኮነን ዘሎ ሕጂ። ሕጂ ካልኦት ሓይልታት ዝፎኻኸሩ ሓይልታት ይመፁ ስለ ዘለዉ፣ ብኢኮኖሚ ይኹን፣ ብቴክኖሎጂ ይኹን፣ ብሳይንስ ይኹን፣ ብሰራዊት፣ ብምክልኻል ይኹን ይመፁ ስለ ዘለዉ፣ ሕጂ እታ ፓይ እንዳነኣሰት ስለ ዝኸደት፣ ሕጂ ኣብ ውሽጦም ናይ ምብልላዕ ኩነታት ክፍጠር ናይ ግድን እዩ። ሶ እዚኣ እታ ትረአ ዘላ ሕጂ። ምናልባት እዚኣ ናይ ዩክሬን ኩናት ብዓብዩ ኣብ ከምኡ ዓይነት ደረጃ ዝበፅሕዎ ንራሽያ ካብ ምዕባይ ናይ ኢኮኖሚን ግዝፈት ኢንፍሉወንስ ኣብ ዓለምን ንምጉዳል፣ ንምሓዝ፣ ንምውሳን ተባሂሉ ዝተገብረ ድፍኢት እዩ ናብ ኩናት ኣእትይዎም ኣብ ዩክሬን። ሕጂ ተራእዩ ኸ ኣብቲ ዩክሬን ከ ራሽያ ከም ዘይትሰዓር ስለ ተረዳእቶም፣ ሕጂ ከመይ ንግበር፣ ከመይ ጌርና ክንወፅእ ካብዚ ጉዳይ እዚ ዝብል እዩ ዘባእሶም ዘሎ። ሕጂ እቶም ኣውሮፓ ቅድሚ ሕጂ ብሕልፊ ንናይ ኣውሮፓ ሰኪሪቲ ብዝምልከት ብምሉእ ኣሜሪካ ባዕላ ትገብረሎም ስለ ዝነበረት ደቂሶም እዮም ፀኒሖም። ግን ሕጂ ግን እዚ ኩነታት ምስ ፈጠረ፣ እታ ገንዘብ እውን እንዳወሓደት ምስ ከደት፣ እቲ ኢንትረስት እውን ኣሜሪካ በቲ ዓብላልነት ክትቅፅል ከም ዘይትኽእል ስለተረድአ ኣብዚ ሰዓት እዚ እንታይ እዩ ዝብል ዘሎ ትራምፕ ኦር ናይ ኣሜሪካ ስርዓት፣ ኦኬ፣ ሕጂ ከምቲ ናይ ቀደም ኮምፕሊትሊ ንብሙሉእ ዓለም ክንሕዞ ኣይንኽእልን ኢና፣ ክንቆፃፀሮ ኣይንኽእልን ኢና። ስለዚ እሳቶም ኣብ ዝዓበየሉ እዋን ንሕና እውን ዕቤትና መታን ንክንዕቅብ ናትና ሄሚስፌር ንብሎ ኣብዚ ናይ ከባቢ ኣትላንቲክን ፓሲፊክን ፍርቂ ዘለዎ ኤርያ ንሕና እሱ ክንቆፃፀሮ ክንኽእል ኣለና። እሱ እንድሕር ተቆፃፂርና እኹል ዝኾነ ነዳዲ ኣለና፣ እኹል ዝኾነ ሬር ኤርት ኣለና፣ እኹል ዝኾነ ገለ ኣለና፣ ማንፓወር ኣለና፣ ኩሉ ኣለና። እቲ ኢኮኖሚና ሽሪንክ ወላ እንተገበረ ኣትሊስት ናትና ሄሚስፌር ሒዝና ሰርቫይቭ ክንገብር ናብ ዝብል ናብ ናይ ምዝላቕ ስትራተጂ ዝኣተወ እዩ ዝመስል። እዚ ሕጂ ኣብ ኣሜሪካ ትሪኦ ከምቲ ዝበልካ ኣብቲ ገዛውትኹም መፂኦም ሆሆ ገለ እሱ ከምዚ ኣብይ ዝገብሮ መናወራ ነቲ ሪየል ኩነታት ንምሽፋን ዝግበር ነገር እዩ እምበር ናይ ኣሜሪካ ኢኮኖሚ ነዞም ኩሎም ኣብኡ ዘለዉ ስደተኛታት ሓቂፉ መሊሱ እዩ ደልዲሉ እምበር ምንም ጉድኣት ከምፅሉ ከም ዘይክእሉ ርዱእ እዩ። ግን እቲ ኦፕቲክ ኩሉ ሳዕ የድሊ። ኣብ ከምዚ ወጥሪ ኩነታት ክትኣቱ ከለካ ሓደ እንታይ ሽሙ ተብል። ስለዚ ንግዚኡ ዝግበር ዓበድበድ እዩ ኣሜሪካ። ድሓን ተፃወርዎ ንሕጂ፣ ግን it will let off መወዳእታ እንታይ ከምኡ ኢሉ ኣይክቕፅልን እዩ። ምክንያቱ እቲ ኢንትረስት እንዳጎደለ ስለ ዝኸይድ እቲ ምድልዳል ናይቲ ናይ ዓለም ሪሶርስስ ኣከፋፍላ ገለ ምስ ተረዳድኡ። ግን ኣብታ ሕቶኻ ግን ሓንቲ ቨሪ ኢምፖርታንት ነገር ኣልዒልካ። እዚ ሲ ንኣፍሪቃ ከመይ ክጸሉ ይኽእል? እዚኣ ሕጂ ንዓና ሞር ክተገድሰና ዝግባእ ኢለ ኣምን። ንኣፍሪቃ ትራምፕ ቅድሚ ሕጂ ናይ መንግስቲ ኣሜሪካ ዝጥቀመሉ ዝነበረ ናይ ምቁፅፃር ኣካይዳ ብቁጠባ፣ በዚ ዕልዋ መንግስቲ፣ ሪጂም ቼንጅ፣ በዚ ናይ ዲሞክራሲ ካምፔን፣ በዚ ናይ ገለ እንዳገበረ ሕጂ እሱ መድረኹ ዝሓለፈ ከቢድ ወፃኢታት ዘኸተለ ኣብቲ ዕዳ ናይ ኣሜሪካ እውን ሓደ ካብቲ ቀንዲ ኮንትሪቢተር ስለ ዝኾነ ሕጂ ሞር ኢፌክቲቭ ብዝኾነ ናብ ንግዲ ጥራይ ብዘተኩር፣ ናብ ጥቕሚ ጥራይ ብዘተኩር፣ ናብ እንካን ሃባን ጥራይ ብዘተኩር መገዲ ክንኸይድ ኣለና ዝብሎ ኣካይዳ ኣብ ኣፍሪቃ ሕጂ ከመይ ክገብሮ ከም ዘለዎ ጨኒቕዎ እዩ ዘሎ። ምክንያቱ ቀዳምነት እቶም ኣማኸርቲ ብዛዕባ ጉዳይ ኣፍሪቃ ብቑዕ ዝኾነ መፅናዕቲ ኣየቕረቡን። ፖሊሲ ሽፍት ክግበር ከም ዘሎ ተባሂሉ በዓል ሩቢዮ ቅድሚ ቁሩብ ኣዋርሕ ዝዛረብዎ ዝነበሩ ሪኢኻ ተኾይንካ ኣብቲ ኣፍሪካ ንእሽተይ ፅሕፍቲ እያ ዘላ። ስለዚ እሳ እንታይ እያ ተርእየካ? ኦልሬዲ ኣብ ኣፍሪካ ክግበር ዘሎ ናይ ፖሊሲ ሽፍት ከም ዘሎ ይርድኦም ኣሎ። ግን እንታይ ዝመስል ዓይነት ሽፍት እዩ ክግበር ዝኽእል ግን ክሊር ስለ ዘይነበሩ ሕጂ ኣትዮሞ ዘለዉ ኩነታት መምስቲ ከባቢኡ ወይ መምስቲ ሃገሩ ዝኸይድ ነገራት ምግባር፣ ሓደ እቲ ኩናት ዘለዎም ከባቢታት ከም ኣተዓራቒ ኮይንካ ኣቲኻ ኣብኡ ነቲ ኢኮኖሚ ምቁፅፃር ሓደ ካብቲ ኣብቲ ንምትዕራቕ ዝቐርብ ነጥብታት ንኣሜሪካ ዘይተኣደነ ናይ ሚነራል እንታይ ሽሙ ምኽፋት ገለ ዝብል ነገራት ዘጠቓለለ ከምኡታት እዮም ዝሓስቡ ዘለዉ። ሕጂ ኣብ DRCን ኣብ ሩዋንዳን ብከምኡ ፈቲኖም ፀዊዖሞም እቶም መራሕቲ በቃ እቲ ኩነታት ኣብሎ ድሕሪ ሕጂ ኣሜሪካ እያ ክትቆፃፀሮ ነቲ ማዕድናት ነዚ ገለ መለታት ኢሉ እንታይ ሽሙ ቢሉ ገና ካብ ዋሽንግተን ከይተመልሱ ከለዉ እቶም መራሕቲ እቲ ኩናት ኣብ መሬት ቀፂሉ። So therefore ኣብ state of confusion እዮም ዘለዉ። ከምፅዎ ዝኽእሉ ለውጢ፣ ከምፅዎ ዝኽእሉ ፅልዋ፣ ከምፅዎ ዝኽእሉ ኣካይዳ ንዓታቶምን ባዕላቶምን ክሊር ስለ ዘይኮነ ኣብ ዝፈተንሉ እዋን ኩሉ ሳዕ ኣብ ደልሃመት እዮም ከእትውና ማለት እዩ። ስለዚ ኣባና very very negative ዝኾነ እንታይ ሽሙ ኣለዎ። ብካልኣይ ደረጃ ከዓ ቅድሚ ሕጂ እንታይ ትእዛዝ ኣውፂኡ ኣብ መሬት ዘለዉ ኣዘዝቲ ናይ ሰራዊት ናይ ኣሜሪካ ውሳኔ ክውስኑ ይኽእሉ እዮም። ኲናት ክውልዑ ድዮም ወላ ስርሒት ከካይዱ? ከምቲ ናይ ቅድሚ ሕጂ ካብ ዋይት ሃውስ ጥራይ ትእዛዝ እንዳተቐበሉ ዝገብርዎ ዝነበሩ፣ ከምኡ ኣየድልዮምን፣ ኣድላይ ዝመሰሎም ነገር ክገብሩ ይኽእሉ እዮም ዝብል ነገር ከዓ ከፊቱ ኣሎ። ሕጂ እዚ ብዙሕ ኮንፊውዥን ፈጢሩ ኣሎ ኣብ ውሽጢ እቶም ኣሜሪካውያን ንባዕላቶም። ቀዳምነት እቶም ኣዘዝቲ እውን they are not quite sure ኣየናይ ስጉምቲ ዳሕራይ የሕትቶምን። ብካልኣይ ደረጃ ከዓ ፖሊሲ ዝበሃል ኦሪየንቴሽን ስለ ዘይብሎም ኮምፕሊትሊ ሎስት እዮም። ብሳልሳይ ደረጃ ከዓ ዘምፅኦ ዘሎ ከዓ እዚ ናይ ታሪፍን ናይ ቪዛን ጉዳይ እዩ። እሱ ሕጂ ነቶም ኣብ መሬት ዘለዉ ዲፕሎማት ናይ ኣሜሪካ ብጣዕሚ ኮንፊውዝ ገይርዎም ዘሎ ብዘይ መጠን። ሕጂ ገሊኦም ኤምባሲታት በቃ ኣይትሃቡ ቪዛ፣ ዕፀውዎ ናይ ቪዛ ሳይድ፣ ኣብ ጥቓኹም ዘሎ ካልእ ኤምባሲ ክገብሮ ክእል እዩ ይበሃል። እዚ ሕጂ ነቲ ሎጂስቲክስ ሪኳየርመንት ናይቲ እንታይ ሽሙ ኣብ ግምት ዘየእተወ። ሕጂ እስኻ ናይ ኣሜሪካ ቪዛ ትደሊ እንድሕር ኮይንካ ካብ ሓደ ሃገር ናብ ካልእ ሃገር ኬድካ ኣብኡ ዘሎ ኤምባሲ ክፉት ዝኾነ ንቪዛ ኢኻ ከተመልክት። ኣብኡ ክትኸይድ ከለኻ ኣብኡ መቐነይ የድልየካ፣ ብዙሕ ወፃኢታት ኣለካ። ድሓር ሕራይ እምቢና መልሲ ዝህበካ ነገር የለን። ሎሚ ከምቲ ናይ ቀደም ኣብቲ ኤምባሲ ቀሪብካ ባዕልኻ ወረቓቕትኻ ሒዝካ ገለገለ ከምኡ ተሪፉ ኣሎ። ኩሉ ኦልሞስት ብደገ ደገ እዩ ኮይኑ ዘሎ ኣብቲ ካንቸሎ። ስለዚ ብጣዕሚ ኣንፍሬንድሊ ዝኾነ ሲቹዌሽን እዩ ዘለዎም። እቶም ዲፕሎማትስ ከዓ ብጣዕሚ እዮም ኮንፊውዝድ ኮይኖም ዘለዉ። ከምቲ ናይ ቀደሞም ኣብ ናይ ዲፕሎማት ኣኼባታት ምኻድ፣ ኣብ ሪሰፕሽናት ምኻድ፣ ኣብ ገለ ኩሉ ገዲፎም እዮም ኮምፕሊትሊ። ናይ ኣሜሪካ ዲፕሎማት ኣብ ዝኾነ ፋንክሽን ኣይትሪኦን ኢኻ ኤኒሞር፣ ሲምፕሊ ቢኮዝ እቲ ፖሊሲኦም ኮንፊውዝ ስለ ዝኾነ። ስለዚ እዚ ሳልሳይ ደረጃ ጎዳኢ ንዓና እዩ። ብራብዓይ ደረጃ ንሪኦ ዘለና ንኣብነት ኣብ ሱዳን ዘሎ ኲናት ኣሜሪካ ክንኣትዎ ኢሎም ሸኸርከር ኢሎም፣ እዚኦም እንግሊዝ እውን መፂኦም ክንኣትዎ ኢሎም ሸኸርከር ኢሎም። ሕጂ ከዓ እዚ ናይ ቦርድ ኦፍ ፒስ ዝበሃል ንዩኤን ሳይድላይን ንምግባር 1 ቢልዮን ዶላር ከፊልካ ኣባል ትኾነሉ ሲስተም ይፈጥሩ ስለ ዘለዎ ኣሜሪካ፣ ሕጂ ብመገዶም ነቲ ናይ ጉዳይ ናይ ሱዳን መፍትሒ ክግበረሉ ዝብል ዘረባ ከዓ መፂኡ ኣሎ። ሕጂ እዚ ኣናዘር ሌየር ኦፍ ክላሪቲ ዘይብሉ፣ ቀዳምነት መን እዮም እዞም ቦርድ ኦፍ ፒስ፣ እንታይ ማንዴቶም፣ ብካልኣይ ደረጃ ከዓ ኣብኡ ዘለዉ ቴክኒካል ኣሰራርሓ ኦር ቴክኒካል እንታይ ሽሙ ክፈጥሩ ዝኽእሉ ሰባት መን እዮም፣ ብምንታይ መልክዕ ከዓ እዩ እቲ ናይ ዓለም ብሕልፊ ከምዚ ኦርጋናይዝ ዝኾነ ናይ ኣፍሪካን ዩኒየን ዝበሃል ወይ ናይ መንግስታት ናይ ኣፍሪካ ዝበሃላ ብኸመይ መገዲ እየን ነዚ ቦዲ እዚ ኣካውንተብል ክገብርኦ ዝኽእላ፣ ብኸመይ መገዲ እየን ሪሌት ክገብራ ዝኽእላ፣ ምንም እንታይ ሽሙ የለን። ስለዚ ንዓና ሓደገኛ ኩነታት እዩ ዝፈጥር ዘሎ፣ ምክንያቱ ሞር ኮንፊውዥን እዩ ዝፈጥር ዘሎ፣ ብግርግር ዝመፅእ ዘሎ ናይ ፖሊሲ ሪቪው እዩ ዝመስል ዘሎ እቲ ኣካይድኦም። ኣብቲ ካልእ ዓለም ግን ናይ ስፊር ጉዳይ እዩ፣ ናይ ኢንፍሉወንስ ጉዳይ እዩ። እቶም ካልኦት እውን ኣለዉ። ንዓና ንኣፍሪካ ግን ቻይና ትኹን ራሽያ ይኹን ወላ እቶም ካልኦት ኦልተርናቲቭ ዝበሃሉ ዘለዉ ሓይልታት ናይ ዓለም ምንም ፍሉይ ተወፋይነት ዝገብሮ ኦር ፍሉይ ነገር ፕሮቴክሽን ዝህቦ ነገር የለን። ክንጣፋእ ተኮይንና ስቕ ኢሎም እዮም ክርእዩና። እቲ ካልእ ተኮይኑ ከዓ ነናቶም ኢንትረስት እዮም ከእትውሉ ኣብቲ ካርድ እምበር ናይ ብሓቂ እዚ ንሰላም፣ ንፍታሕ፣ ንዕቤት፣ ንዲቨሎፕመንት ተባሂሉ ዝግበር ሲንክሮናይዝ ዝኾነ ፖሊሲ፣ ኣብ ፖሊሲ ተመርኮሰ ነገራት የለን። ሶ እዚ እዩ እቲ ዝረኣየኒ ኣነ በቲ ናይ ኣሜሪካ ኣካይዳ ናይ ትራምፕ። ኦኬ። ታንክ ዩ ኣምባሳደር። ማይ ተሰተኻ ከዓ ደስ ዝብለኒ። ፐርከ እንታይ እዮም ሓሲቦም እንዳ ኣነሲ ምዞም ጀምዓይ ምዞም ተኸታተልተይ ተፋትወኒ መሲሉኒ እምበር በይንኻ ሰቲ ኣለኻ ዝብል ጽሑፋት ብውሽጢ በጽሕ ኣሎ። ኣብዚሕካ ደኣ ከይትኾን እቲ መስተ፣ እንታይ ደኣ ፀሓይ በሪቓ ድያ? ሃሩር ኣሎ፣ ሃሩር ኣሎ። ኦኬ፣ ታንክ ዩ ኣምባሳደር። ኢዶም ብሓንቲ ባንዴራ ስሌናዮም ስሌኺ ስሌኻ ከይበሉ ዓደይ ዓድኻ። ኤሪትሪያይ ዓደይ ዓዲ ዞም ጀጋኑ። ጀጋን ብተፈጥሮ ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ።